ኬቨን ደብሩይኔ ብሓቂ እዚ ተፃዋታይ እዚ ሎማዓንቲ ላስት ፀወትኡ ምስ ማንቸስተር ሲቲ ተፃዋታይ ኮይኑ ኣብ ኢትሃድ ብድምቕ ዝበለ መፋነዊ ተገይሩሉ እዚ ዝበለፀ ተፃዋታይ one of the greatest midfield to ever play in the Premier League ኬቨን ደብሩይኔ ሰማያዊ ማልያ ለቢሱ ሎሚ መጨረሻ ፀወትኡ ኣብ ኢትሃድ አካይዱሎ ብድምቕ ዝበለ ኣፋንዋ ተፋኒሎ ዝተፃዋታይ እዚ ደጊም ኣበይ ጋንታ ንሪኦ ፍሉጥ እንኳ ተዘይኮነ ግን እዚ ተፃዋታይ እዚ ሌጀንድ ናይ ማንቸስተር ሲቲ ሌጀንድ ናይ ፕሪምየር ሊግ ኮይኑ ተዘካሪ ኮይኑ ክነብር ብሓቂ ሎሚ ጋንቱ 3-1 ንፖርንማውዝ ስዒራ ናይ ሻምፒዮንስ ሊግ ደረጃ ኣውሒሳ ኣላ ናይ ኬቨን ደብሩይኔ ድምቕ ዝበለ ዘውጊ ብክትብሎ ትኽእል ኢኻ ምፍናው ላስት ፀወትኡ ካብኡ ተወሳኺ ናይ ሮድሪ ምምላስ ድሕሪ 241 መዓልታት ኣብ ሴፕተምበር ብሰንኪ ናይ ብርኪ ዘጋጠሙ መጉዳእቲ ዝተዓዋቲ ባሎን ዶር ደጊም ሎማዓንቲ ኣብ ኢትሃድ ሜድኡ ተመሊሱ ናብ ፀወታ ክፃወት ክኢሉ ኣሎ ማለት እዩ ስለዚ ናይ ኬቨን ደብሩይኔ one of my favorite player ብሓቂ እዚ ተፃዋታይ ብጣዕሚ ዘድንቆ ዝፈትዎ ተፃዋታይ እዩ I wish you Kevin De Bruyne I wish you in your future good luck my brother